مزمور داويت معرف 29 أتم ولود برتوعات نእግዚአብሔር ሃቡ نእግዚአብሔር ክብርን ሓይልን ሃብዎ نእግዚአብሔር እቲ ንስሙ ዝግብኦ ክብሪ ሃብዎ نእግዚአብሔር ብገጽ ቅድስና ስገዱሉ ድምፂ እግዚአብሔር ኣብ ልዕሊ ማያት እዩ ኣምላኽ ክብሪ የንጎድጉድ ኣሎ እግዚአብሔር ኣብ ልዕሊ ብዙሕ ማያት እዩ ድምፂ እግዚአብሔር ብስልጣን ድምፂ እግዚአብሔር ብግርማ እዩ ድምፂ እግዚአብሔር ንጽሕድታት ይሰብሮ እግዚአብሔር ንጽሕዲ ሊባኖስ ይሰባብሮ ንሊባኖስን ንስርዮንን ከም ብተይ ከም ጣዕዋ ጎባይ ይዕንድሮም ድምፂ እግዚአብሔር ንሃልሃልታ ሓዊ ስንጥቆ ድምፂ እግዚአብሔር ንምድረ በዳ ይንቀጥቅጦ እግዚአብሔር ንምድረ በዳ ቃዴስ ይንቀጥቅጦ እዩ ድምፂ እግዚአብሔር ንእራባት የውልደን ንዱር የርግፎ ኣብ መቕደሱን ኩሉ ክብሪ ይብል ኣሎ እግዚአብሔር ኣብ ልዕሊ ማያህ ተቐመጠ እረ እግዚአብሔር ስንዘልዓለም ነጊሱ ክቕመጥ እዩ እግዚአብሔር ንህዝቡ ሓይሊ ይህቦ እግዚአብሔር ንህዝቡ ሰላም ይባርኮ